ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ሰላም ክቡራት ሰማዕቲ፣ ሎሚ ዓርቢ 11 ሕዳር 2022 እዩ። ምክትታልኩም ብኽብሪ እናዓደምና፣ ከም ወትሩ ዜና ከነቕድም ኢና። ፈለማ ኣርእስታቱ። ኣብ ኤርትራ ብእምነቶም ዝተኣስሩ ወዲ 80 ዓመት ኣቦ ክፍትሑ ኣሜሪካ ጸዊዓ። ፕረዚደንት ኢሳያስ ኣብ ግብጺ ኣብ ዝካየድ ካብ ዘሎ መብዛሕቶም መራሕቲ ሃገራት ዓለም ዝተሳተፍዎ ኣህጉራዊ ዋዕላ ክሊማ ቦኺሩ። ንሓያሎ ኣዋርሕ ኣብ ሆስፒታል ዝጸንሐ ፕረዚደንት ሱዳን ነበር ዑመር ሓሰን ኣልበሽር ናብ ቤት ማእሰርቲ ክምለስ ፍርዳዊ ኣካል ወሲኑ። هذه إذاعة إرنا. ናብ ዝርዝር ዜና ምስ እንሰግር ድማ፣ ኣብ ኤርትራ ካብ 2011 ኣትሒዙ ብሰንኪ እምነቶም ኣብ ማእሰርቲ ዝርከቡ ኣቶ ተስፋጽዮን ገብረሚካኤል ዝተባህሉ ወዲ 80 ዓመት ኣቦ ክፍትሑ ኣሜሪካ ጻውዒት ኣቕሪባ። ብመንግስቲ ኣሜሪካ ዝቖመ ኮሚሽን ንናጽነት ሃይማኖታት ኣብ ዝሓለፈ ወርሒ ኣብ ዘውጽኦ መግለጺ፣ እቶም ኣማኒ መሰኻክር ጀሆቫ ዝኾኑ ኣቦ ምስ ዕድመ ዝተኣሳሰረ ናይ ጥዕና ብድሆታት ክህልዎም ከም ዝኽእል ኣስሚሩሉ። በዓልቲ ቤቶም ወይዘሮ ለምለም ን11 ዓመታት ተኣሲሮም ዘለዉ በዓል ቤተን ዘለውዎ ኩነታትን ጥዕናን ከም ዘሻቐለን ንመርበብ ሓበሬታ መሰኻክር ጀሆቫ ገሊጸን። ካብ እዋን ናጽነት ኤርትራ ኣትሒዙ በብእዋኑ ካብ ዝተኣስሩ መሰኻክር ጀሆቫ፣ ካብ ታሕሳስ 2020 ክሳብ ለካቲት 2021 ኣብ ዝነበረ ኣዋርሕ፣ 32 ካብኣቶም ብዋሕስ ከም ዝተፈትሑ ይዝከር። እንተኾነ፣ ኣስታት 20 ዝኾኑ ካልኦት ክሳብ እዚ እዋን እዚ ኣብ ቤት ማእሰርቲ ይርከቡ። ኣብ ኤርትራ ምስ እምነት ብዝተተሓዘ መራሕቲ ሃይማኖት ዝርከብዎም ኣሽሓት ዜጋታት በብእዋኑ ከም ዝተኣስሩ ጸብጻባት ተጣበቕቲ መሰል ደቂ ሰብ ይሕብር። ሓያሎ ካብኣቶም ንነዊሕ ዓመታት ዝተኣስሩ ኮይኖም፣ ኣብ ማእሰርቲ ህይወቶም ዝሓለፈን ዝሰንከልን እውን ይርከብዎም። ካብ 6 ክሳብ 18 ሕዳር ኣብ ግብጺ ከተማ ሻርም ሸኽ ኣብ ዝካየድ ዘሎ ኣህጉራዊ ዋዕላ ክሌማ ሓያሎ መራሕቲ ሃገራት ዓለም ተሳቲፎም። መራሕቲ ኩለን ሃገራት ቀርኒ ኣፍሪቃ ኣብዚ ግሎባዊ ዋዒ ንምቁጽጻር ክካየድ ዝኽእል ጻዕርን ምትሕግጋዝን ኣብ ዝብል ነጥቢ ብምትኳር ዝተኻየደ ዋዕላ ተረኺቦም። ኣብዚ ዋዕላ ዘይተረኽበ እንኮ መራሒ ኣብ ቀርኒ ኣፍሪቃ ናይ ትርከብ ሃገር ፕረዚደንት ኢሳያስ ጥራይ እዩ። ኣብዚ ኣብ ግብጺ ዝካየድ ዘሎ ዋዕላ ክሳብ 2030 ኣብ ዘሎ ግዜ ብከላ ኣከባቢ ብምቕናስ ወሰኽ ግሎባዊ ዋዒ ኣብ 1.5 ዲግሪ ሴንቲግሬድ ንምድራቱ ብክኢላታት ንዝቐርብ መጽናዕታትን እማመታትን መራሕቲ ሃገራት ውሳኔ ክህብሉ እዮም። ጎኒ ጎኒ እዚ ኣብ ክሌማ ዝተኮረ ዋዕላ መራሕቲ ሃገራት ኣብ ዝተፈላለየ ዛዕባታት ብምትኳር ክልተኣዊ ርክባት የካይዱ ከም ዘለዉ ካብ ግብጺ ዝፍኖ ዘሎ ጸብጻባት የመልክት። ንነዊሕ ዓመታት ካብ ዝበዝሐ ዞባውን ኣህጉራውን ጉዳያት ተነጺሉ ዝርከብ ፕረዚደንት ኢሳያስ ካብዚ ናይ ሻርም ሸኽ ዋዕላ ዝበኾረሉ ምኽንያት ኣይተፈልጠን። ንሓያሎ ኣዋርሕ ኣብ ናይ ብሕቲ ሆስፒታል ኣብ ሕክምና ዝጸንሐ ፕረዚደንት ሱዳን ነበር ዑመር ሓሰን ኣልበሽር ናብ ቤት ማእሰርቲ ክምለስ ፍርዳዊ ኣካል እታ ሃገር ከም ዝወሰነ ተገሊጹ። ኣልበሽር ናብቲ ካብ ስልጣን ድሕሪ ምእላዩ ተታሒዝሉ ዝጸንሐ ቤት ማእሰርቲ ኮባር ክምለስ ምዃኑ ከም ዝተሓበሮም ሓደ ካብ ጠበቓታቱ ሓሽም ኣልጃሊ ንሱዳን ትሪቢን ኣረጋጊጹ። ምስቲ ፕረዚደንት ነበር ኣብቲ ሆስፒታል ዝጸንሑ ካልኦት ሰበ ስልጣን ነበር እውን ብተመሳሳሊ ናብ ቤት ማእሰርቲ ክምለሱ ተወሲኑ ከም ዘሎ እቲ መርበብ ዜና ንስድራ ቤታቶም ብምጥቃስ ሓቢሩ። ካብ 1989 ኣትሒዙ ንሱዳን ን30 ዓመታት ዝመርሐ ፕረዚደንት ነበር ኣልበሽር ኣብ ሚያዝያ 2019 ብህዝባዊ ናዕቢ ካብ ስልጣን ድሕሪ ምእላዩ ምስ ሰብኣዊ መሰላት፣ ገበን ኣንጻር ሰብኣውነትን ብልሽውናን ዝተተሓሓዘ ክስታት ተመስሪትሉ ይርከብ። ኣብ ርእሲ እዚ ኣልበሽር ካብ 2003 ኣትሒዙ ኣብ ዳርፉር ተፈጺሙ ብዝተባህለ ጃምላዊ ቅትለትን ምምዝባል ህዝብን ኣብ ኣህጉራዊ ቤት ፍርዲ ብገበን ኣንጻር ሰብኣውነት ክሱስ ምዃኑ ይፍለጥ። እንተኾነ፣ ስልጣን ብሒቱ ዘሎ ወተሃደራዊ ጉጅለ ሱዳን ምስቶም መራሕቱ ዝነበሩ ኣባላት ስርዓት በሽር ተደናጋጺ ብምዃኑ፣ ጉዳይ ማእሰርቶምን መስርሕ ፍርድን ብጽኑዕ ከም ዘይተታሕዘ ዝተፈላለዩ ወገናት እታ ሃገር ይወቕሱ። ክቡራት ሰማዕቲ፣ ዜና ተዛዚሙ ኣሎ።